ሰላም ኩራት ተኸታተልቲ እዚ ትግራይ ዴሊ ኒውስ እዩ ዕለታዊ ዜናታት ሒዘልኩም ቀሪብ ኣለኹ ፈለማ ግን ቅንዕታት ዜና ናባኹም ከብል ኣብዚ ሕጂ እዋን ካብ ሰማያት ትግራይን ዞባዊ ድሕንነትን ዓበይቲ ኣሰንበርቲ ወተሃደራውን ምዕባለታት ይግለጽ ኣሎ ንስልጣንን ንስለያን ናይ ሓየተ ሰራዊት ትግራይ ድሮናት ኣብ ሰማያት መቐለን ዓፋርን ብሰፊሕ ይዘራ ኣለዋ እዚ ሓበሬታ እዚ ድማ ብገዛእ ስርዓት ብልጽግና ባዕሉ ዝተረጋገፀን ኣብ ፍጹም ናይ ስምባዳ ሃዋህው ዘእተወ እዩ ሰፊሕ ትንታነ ሒዝናዮ ቀሪብና ኣለና ኣብ ዓፋር ኮይኖም ኣዘዝቲ ኢና ዝብሉ ሸፋቱ ካብ ሓየተ ሰራዊት ትግራይ ዝኸሓዱ ከም በዓል ኮነሬልን ጀነራል ማዕርግ ዘለዎም ውልቀ ሰባት ሕፍረት ብዘይብሉ መልክዑ ናብ ሰራዊት ትግራይ ንምምላስ ሕሱር ናይ ድራማ ናይ ጥቕሚ ሕቶታት የቕርቡ ኣለዉ እዚ እውን ብተወሳኺ ሰፊሕ ትንታነ ሒዝና ቀሪብና ኣለና ኣብዚ ሕጂ እዋን ካብ ላዕለዎት ኣዘዝቲ ሓየተ ሰራዊት ትግራይ ፍጹም ወሳኒ ታሪኻዊ መግለጺ ይበጽሐና ኣሎ ሕሞራን ራያን ዘይብላ ትግራይ ክትከውን ኣይትኽእልን ህዝብና እናረገፈን ልዕላውነቱ እናተደፈረን ክንረብል ኣይንኽእልን ብምባል ዋና ኣዛዚ ኣርሚ 33 ተጋዳላይ ጀነራል ወልደ ጊዮርጊስ ተኽላይ ሸሪፎ ብገልጺ ኣነጺሩሎም ኣብዚ ሕጂ እዋን ካብ ዓፋር ፍጹም ዘሰንብድን ሓደገኛ ሰበር ዜና ይበጽሐና ኣሎ ኣብ ዞባ ዓፋር ተኣኪቦም ንዝርከቡ ናይ ብልጽግና መጋባርታት ዝኾኑ ሸፋቱ ተጋሩ ካብቲ ገዛእ ስርዓት ብልጽግና ሓድሽ ናይ ውግእ ወፍሪ ንክጅምሩ ከቢድ ትእዛዝን መምርሕን ወሪድዎ ኣሎ እዚ እውን ብተወሳኺ ሒዝናዮ ኣለና እምበር ክስ ክቡራት ተኸታተልቲ ምሳና ፀኒሕኩም እዚኣቶምን ካልኦትን ዜናታት ክትሰምዑ ሳብስክራይብ ምግባር ድማ ሓደሽቲ ዜናታት ክበጽሕኩም ገበሩ ቀዳማይ ዜናና ሰራዊት ትግራይ ኣብ እግረኛ ምህናፅ ጥራሕ እንተይኮነስ ኣብ ናይ ኣየር ቴክኖሎጂ ናይ ዘመናዊ መርዳእታ ምእካብን ናይ ድሮናት ስልጠናን ልዑል ናይ ምዕባለ ደረጃ ኣብ ምብፃሕ ይርከብ እዘን ኣብ ሰማያትን መቐለን ዓፋር እናዘራ ናይ ስልጠና ናይ ዘመናዊ ስለያ ስራሕቲ ዘካይዳ ዘለዋ ድሮናት እቲ ሰራዊት ንመጻኢ ዝኾነ ይኹን ወተሃደራዊ ስጋት ብልዑል ናይ ቴክኖሎጂ ብቕዓት ንምምካት ኣብ ፍጹም ናይ ምድላው ደረጃ ምህላው ዘረጋገጻ እየን እቲ ወተሃደራዊ ትንታነ ወሲኹ ከም ዘነጽሮ እዚ ሓበሬታ እዚ ብባዕሉ ብገዛእ ስርዓት ብልጽግና ምርግጋጹ እቲ ስርዓት ኣብ ልዕሊ ሰራዊት ትግራይ ዘለዎ ናይ ስጋኣት ሃዋህው ክንደይ ዝኣክል ልዑል ምዃኑ ዘርኢ እዩ ስርዓት ብልጽግና ንነዊሕ እዋን ናይ ኣየር ጸብለልታ ናተይ ጥራሕ ብምባል ክምካሕ ድሕሪ ምጽናሕ ሕጂ ሰራዊት ትግራይ ኣብ ሰማያት መቐለን ዓፋርን ባዕሉ ዝጓጻጸረን ዝስልጥነለንን ድሮናት ክዘራ ምጅማረን ምስ ረኣየ ናይ ወተሃደራዊ ስንባዱ ኣብ ሚድያ ክገልጽ ተገዲዱሎ እቲ ወተሃደራዊ ትንታነ ብዕምቆት ከም ዘረድኦ እዚ ኣብ ሰማያት መቐለን ዓፋርን ዝካየድ ዘሎ ናይ ድሮናት ስለያን ስልጠናን ንመላእ ናይቲ ዞባ ናይ ፀጥታ ናይ መወዳእታ ሓይሊ ሚዛን ብመሰረቱ ዝቕይሩ እዩ ሓየት ሰራዊት ትግራይ ዘመናዊ ናይ ኣየርን ናይ መወዳእታ ቴክኖሎጂ ብምዕጣቕ ንመሬቱን ንህዝቡን ስትራቴጂካዊ ረብሓታቱ ብምሉእ ብቕዓት ንምሕላው ዘካየዶ ዘሎ ወተሃደራዊ ስጉምቲ ንጸላኢ ኣብ ናይ ስዕረት መቓብር ዘእተዎ ናይ ታሪክ መቐፀልታ እዩ ወተሃደራውያን ተንተንቲ ከም ዝሕብርዎ ሰራዊት ትግራይ ኣብ ናይ ሰራዊት ውዳበ ኣብ ናይ ዘመናዊ መሳርሕታት ምጉልባት ኣብ ናይ ኣየር መሬት ምክልኻል ብቕዓት ልዑል ናይ ምዕባለ ደረጃ ኣብ ምብጻሕ ይርከብ እዚ ናይ ወተሃደራዊ ዓቕሚ ምዕባለ ንትግራይ ኣብቲ ዞባ ዘለዋ ናይ ሓይሊ ሚዛን ብመሰረቱ ዝቐየረ ንጸላእቲ ድማ ኣብ ፍጹም ናይ ተስፋ ምቑራጽ ናይ ድለላ ሃዋህው ዘእቱ እዩ እቲ ወተሃደራዊ ትንታነ ወሲኹ ከም ዘነጽሮ ጸላኢ ወይ ወራሪ ሓይሊ ብፍቓዱ ወይ ብሕጊ ብታሪክ ጥራይ ተመሪሖም ዝወረሮ ናይ ትግራይ መሬት ክምልስ ዝኽእለሉ ናይ ሞራል ባህጊ የብሉን ይኹን እምበር እቲ ኣብ መሬት ዝረአ ዘሎ ናይ ሰራዊት ትግራይ ሓያል ናይ ምምካት ዓቕሚ ሓያል ሚዛን ጸብለልታ ነቲ ጸላኢ ኣብ መሬት ንሓዋሩ ክጸንሕ ከም ዘይኽእል ብምግባር ከይፈተወ ናይ ትግራይ መሬት ተገዲዱ ኣሕሊፉ ክህብ ዝገደዶ ናይ ስትራቴጂ ጸቕጢ ይፈጥረሉ ኣሎ እቲ ፖለቲካዊ ወተሃደራውን ትንታነ ብዕምቆት ከም ዘረድኦም ዘተኣማምን ሰላም ዝርከብ ካብ ናይ ባዕልኻ ናይ ውሽጢ ሓይልን ናይ ወተሃደራዊ ብቕዓትን እዩ ሰራዊት ትግራይ ዓቕሙ እናደልደለን እናሓየለን ኣብ ዝኸደሉ ሰዓት እቲ ጸላኢ ናይ ውግእ ናይ ተጸባኣይነት መንገዲ ከም ዘይዋዞ ብምእማን ተገዲዱ ናይ ሰላምን ናይ ሕግን መንገዲ ንኽመረጽ ዘገድዶ ናይ ሓይሊ መዕለቢ ይፈጠር ኣሎ ሕጂ ድማ ኣብ ናይ መወዳእታ ናይ ተስፋ ምቑራጽ ውድቀት ወዲቖም ዘለዉ ናይ ቀደም ኣዘዝቲ ክንወስደኩም ከለና ድማ እዞም ሰባት እዚኣቶም ካብ ሰራዊት ትግራይ ካብ ዝኸድዑ ኣብ ዓፋር ገሊኦም ብሽፍትነት ገሊኦም ድማ ናይ ጸላኢ መጋበርያ ኮይኖም ክንቀሳቐሱ ድሕሪ ምዝናሕ ሕጂ ናይቲ ጸላኢ መወዳእታ ምብትታን ምስ ረኣዩ ናብ ትግራይ ንምምላስ ዘሕልፍዎ ናይ ጥቕሚ ሕቶታት የቕርቡ ኣለዉ 20 ሚልዮን ብር ሃቡና ኣብ መቐለ 500 ካሬ መሬት ሃቡና ናይ ቀደም ናይ ኣዛዝነት ቦታ እውን ሃቡና ብምባል ዝሓትዎ ዘለዉ ሕቶታት
መግለፂታት እዞም ሰባት ንቃልሲ ህዝቢ ትግራይ ብገንዘብን ብመሬትን ዝምዝኑ ናይ ጥቕሚ ባራይ ምዃኖም ዘረጋገፀ እዩ። እቲ ትንታነ ወሲኹ ከም ዘነፅሮ እዞም ኣብ ዓፋር ዝርከቡ ናይ ቀደም ኮነሬላትን ጀነራላትን ንህዝቢ ትግራይ ብኣሽሓት ዝቑፀሩ ደቁ መስዋእቲ እናኸፈለ ኣብ መዕቆብታት እናተሳቀየ ኣብ ዘለሉ ሰዓት ነሳቶም ብዛዕባ ናይ ውልቆም 500 ካሬ መሬት 20 ሚልዮን ብር ምሕሳቦም ፍጹም ናይ ሞራል ውድቀት እዩ። እዚ ብስም ኣዘዝነት እናተመኻነየ ንሕሱር ጥቕሚ ረብሓ ምቕላስ እቶም ሰባት ካብ መጀመርታ እውን እንተኾነ ንህዝቦም እንታይ ኮነስ ንውልቃዊ ከብዶም ኢሎም ይቃለሱ ከም ዝነበሩ ዘረጋገፀ ናይ ታሪክ ሕስረት እዩ። ሓየት ሰራዊት ትግራይን መላእ ህዝቢ ትግራይን ነዞም ኣብ እዋን ፀገመ ዝኸሓዱ ሕጂ ድማ ናይ ጥቕሚ ቅድመ ኩኔታ እናቐመጡ ክምለሱ ዝደልዩ ባንዳታትን ሸፋትን ፍጹም ዝቕበለሉ ናይ ሞራልን ናይ ሕግን ባህሪ የብሉን። ናይ ደምን ናይ መስዋዕትን ቃልሲ ብገንዘብን ብመሬትን ዘይሽፈን ምዃኑ ዘረጋገፀ ሰራዊት ትግራይ ነዞም ኣብ ዓፋር ዝርከቡ ሕሱራት ተላኣኽቲ ኣብ ናይ ታሪክ ናይ ሕግን መቓብር ከእትዎም ምዃኑ ዘጠራጥር ኣይኮነን። ፖለቲካውን ወተሃደራውን ተንተንቲ ከም ዝሕብርዎ እዞም ሰባት እዚኣቶም ንስርዓት ብልፅግና ናይ ቢዝነስ ናይ ጥፋእትን ውዳበ ብምምራሕ ንውልቃዊ ጅብኦም ንምምላእ ብምባል ንህዝቦምን ንብፆቶምን ዝኸድዑም ተራ ዕጡቋት እዮም። ሕጂ ግን እቲ ስርዓት ኣብ ናይ መወዳእታ ናይ መብትታን ውድቀት ኣብ ዝኣተወሉ ሰዓት ኣብቲ ናይ ጥፋኣት መንገዲ ወፂኦም ናብ ገዝኦም ናብ ህዝቦም ናይ መወዳእታ ናይ ፃውዒት ታሪክ ዕድል መፂሎም ኣሎ። እቲ ፖለቲካዊ ትንታነ ወሲኹ ከም ዘነፅሮ እዞም ኣብ ዓፋር ዝርከቡ ናይ ብልፅግና መገበራ ስርዓት ብልፅግና ኣብዚ ዞባ ክስዕሮን ንሓዋሩ ክገዝእ እዩ ብምባል ዝሓስብዎ ናይ ሕልሚ ፖለቲካ ሙሉእ ብሙሉእ ዝፈሸለ እዩ። ነገር ተወዲኡ እዩ ብልፅግና ኣብ ባይታ ብፖለቲካን ብኢኮኖምን ወዲቑ ኣብ ዘለሉ ሰዓት ኣብዚ ሰዓት እዚ ተስፋ ምግባር ፍጹም ናይ ዓይሹ ፖለቲካ እዩ። ኣብ ብልፅግና ክስዕር እዩ ኢልኩም እምነት እንተሃሊኩም ግን ናይ መወዳእታ መቃብርኩም መጓዓዝያኹም ክትቆፅሉ ትኽእሉ ኢኹም ብምባል ሓያል ናይ ታሪክ ብየነ ካብ ህዝቢ ትግራይ ተመሓላሊፉሎም። እቲ ፖለቲካዊ ትንታነ ብዕምቆት ከም ዘረድኦም መንግስትን ህዝብን ትግራይ ነዚ ፃውዒት እዚ ዘቕርቡ ዘለዎም ካብ ናይ ሓይሊ ስእነት እንተይኮነ ንተጋሩ ወገናት ካብ ናይ ፀላይ መገበርያታት ኣውፂኻ ናይ መወዳእታ ናይ ህይወት ዕድል ንምሃብ እዩ። ነዚ ናይ መወዳእታ ፃውዒት ሰሚዕኻ ናብ ገዛኻ ናብ ህዝብኻን ምምላስ ጥራይ ናይ መወዳእታ መማርፂ ኮይኑ ኣሎ። ነዚ ዕድል እዚ ዘይተጠቐምሉ ግን ኣብ ናይ ሕግን ናይ ታሪክን ዘየናሕሲ ስጉምቲ ከም ዝወድቕ ዘጠራጥር ኣይኮነን። እዚ ብዛዕባ እቶም ኣብ ዓፋር ንብልፅግና ቢዝነስ ዝለኣኹ ዘለዉ ሸፋትን ዕጡቓትን ዝተመሓላለፈ ናይ መወዳእታ ናይ ምሕረት ፃውዒት ብልፅግና ክስዕር እዩ ኢልኩም ተኣሚንኩም ተጋጊኹም ኣለኹም ዝብል ሓያል ፖለቲካዊ ትንታነ ንቐፃሊ ናይዞም መገበርያታት መዕለቢ ብኸመይ ዝበለ ወሳኒ ምዕራፍ ገዛዝም እዩ ብትኹረት ክንከታተሎ ኢና። ጀነራል ሸሪፎ ከም ዝሓበሮ ሕሞራ ራያን ካብ ትግራይ ተፈልየን ዘለዋሉ ኩነታት ክገልጽ እንከሎ ንትግራይ ከም ብሄር ከም ህዝብን ሙሉእ ክንክትኸውን ከም ዘየኽእላ እዚ መሬት እዚ ናብ ዋንኡ ምምላስ ናይ ህላወ ናይ ታሪክ ሕቶ ምዃኑ ገሊፆም። እቲ ወተሃደራዊ ትንታነ ወሲኹ ከም ዘነፅሮ እቲ ኣዛዚ ዘስምረሉ ዓብዪ ነጥቢ ድማ ህዝቢ ትግራይ ኣብ ገዛእ መሬቱ እናተጨፍጨፈ እናተሰደነ ናይ ላዕላውነት ምድፋር እናበፅሖ በሰቕታ ክነብር ከም ዘይኽእል እዩ። እዚ ብጀነራል ሸሪፎ ዝተመሓላለፈ መግለፂ ንመላእ ኣባላት ኣርሚ 33 ንሓየተ ሰራዊት ትግራይን ኣብ ፍጹም ናይ ምድላውን ናይ ጽንዓትን ሃዋህው ዘእቱ ኮይኑ ንወራሪ ሓይልታት ድማ ናይ መወዳእታ መጠንቀቕታት ዘሕልፍ እዩ። እቲ ወተሃደራዊ ትንታነ ብዕምቆት ከም ዘረድኦም ሓየተ ሰራዊት ትግራይ ናይ መሬት ሙሉእነት ንምርግጋጽ ንህዝቡ ካብ ጭቆና ወራሪ ንምንጋፍ ኣብ ልዑል ናይ ወተሃደራዊ ናይ ስትራቴጂ ምድላው ይርከብ። ሕሞራን ራያን ብሕግን ብደምን ናብ ዋናኣ ትግራይ ምምላሰን ዘይቐሪ ታሪኻዊ ሓቂ ምዃኑ ዝገልጽ እቲ ትንታነ ንዝኾነ ይኹን ናይ ጸላኢ ምድንጋጽ ናይ ሓሶት ዘመቻ በዲሆም ናብ ናይ መወዳእታ ዓወት ከም ዝበጽሕ ዘረጋገጸ ኮይኑሎ መደረ ጀነራል ሸሪፎም ገዛኢ ስርዓት ብልፅግና ኣብ ዓፋር ንዝርከቡ ናይ ውሽጢ መጋበራት ዝሃቦ ናይ ውግእ ምጅማር ትእዛዝ ክንወስደኩም ክህለና ድማ እቲ ስርዓት ኣብ ኩሎም ግንባራት ዝበፅሖ ዘሎ ናይ ወተሃደራዊ ናይ ፖለቲካውን ውድቀት ንምሽፋን ነቶም ንውልቃዊ ጅቦኦም ኢሎም ዝኸሓዱ ሸፋቱ ብምጥቃም ናብ ሓድሽ ናይ ደም ምፍሳስ ወፍሪ ንምእታው ይፅዕር ኣሎ። እዚ ካብ ኣዲስ ኣበባ ዝወረደ ከቢድ ትእዛዝ እቶም ሸፋቱ ኣብ ልዕሊ ገዛእ ህዝቦምን ኣሕዋቶምን መጥቃዕትን ከካይዱ ዝተመሓላለፈ ናይ ጥፍኣት መንገዲ እዩ። እቲ ፖለቲካዊ ትንታነ ወሲኹ ከም ዘነፅሮ ናይ ስርዓት ብልፅግና ናይ ፖለቲካ ስልቲ
ተጋሩ ባዕሎም ንባዕሎም ኣብ መንጎኦም ብምፍልላይን ሓውና ሓው ምቕታልን ናብ ውሽጢ ሓይሎም ንምድኻም እዮም። እቶም ኣብ ዓፋር ዝርከቡ መገበረታት ድማ ነዚ ናይ ብልጽግና ናይ ጽላኣት ጸወታ ከይትረድኦም ወይ ንሕሱር ናይ ገንዘብ ረብሓ ኢሎም ናይ ገዛ ኣሕዋቶም ደም ንምፍሳስ መጋበርያ ኮይኖም ምቕጻሎም ፍጹም ናይ ታሪክ ሕስረት እዩ። እቲ ወተሃደራዊ ትንታነ ብዕምቆት ከም ዘረድኦም ሓየት ሰራዊት ትግራይን መላእ ህዝቢ ትግራይን ነዚ ናይ ብልጽግና ናይ መጋበረታቱ ናይ ውግእ ኣዋጅ ብልዑል ናይ ንቕሓትን ናይ ወተሃደራዊ ምድላዋት ይከታተለሎም። ዝኾነ ይኹን ካብ ብልጽግና ትእዛዝ ተቐቢሉ ኣብ ልዕሊ ትግራይን ህዝባን መጥቃዕቲ ንዝፍጽም ዝንቀሳቐስ ሓይሊ ብሓየተ ሰራዊት ትግራይ ዘየናሕሲ ስጉምቲ ተወሲዱ ኣብ ናይ መወዳእታ መቓብር ከም ዝወድቕ ዘጠራጥር ኣይኮነን። እዚ ብዛዕባቶም ኣብ ዓፋር ዝሸፈቱ መጋበረታት ብልጽግና ካብቲ ገዛእ ስርዓት ዝወርደሎም ናይ ውግእ መምርሕን ሓውና ሓው ክቃተል ዝደሊ ብልጽግና ዝብል ሓያል ፖለቲካዊ ትንታነ ንቐጻሊ ናይዞም መገበረታት መዕለቢ ብኸመይ ዝበለ ወሳኒ ምዕራፍ ከዛዝሞ እዩ በትኹረት ክንከታተሎ ኢና። እምበር ከስ ክቡራት ተኸታተልቲ ንሎሚ ዝነበረና ሰፊሕ ሰበር ዜናን ትንታነን እዚ ይመስል ነይሩ። ሓደሽን እዋናውን ሓበሬታ ቀልጢፎም መታን ክበጽሐኩም ቻናልና ሳብስክራይብ ብምግባርን ናይ ምልክት ደወል ብምጥዋቕን ስድራ ቤት ይኹኑ። ነዚ ቪድዮ ላይክ ክትገብርዎ ድማ ንላቦ ርኢትኹም እውን ኣብ ቦታ ኮመንት ጻሓፉልና የቐኒልና።